ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኤሪ ቲቪ? ዜናዊ መሰናድኦና ዝፍነወሉ ሰዓት ኣኺሉ። ንሎሚ ቀዳም 20 ሰነ ምሸት ዝተዳለወ ዜናታት ሒዘልኩም ቀሪበ ዘለኹ ሊድያ ተኽለማርያም። መሰናድኦና ክሳብ ዝዛዘም ክትከታተሉና ብኽብሪ እናዓደምኩ ብቐንዲ ነጥብታቱ ፍልም። 20 ሰነ መዓልቲ ሰማእታት ኤርትራ ኣብ ውሽጥን ወጻእን ብልዑል ሓበን ተዘኪራ። ኣብ ዞባ ዓንሰባ ኣብ ዝሓለፈ ዓመት 28 ሚልዮን ናቕፋ ደበስ ንስድራ ስዉኣት ተኸፊሉ። ኣብ ሓልሓል ዝናብ ኣብ ህንጻታትን ዘራእትን ዕንወት ኣውሪዱ። ቱርኪ ግጭት ሊብያ ንምህዳእ ምስ ኢጣልያ ሓቢራ ከም እትሰርሕ ገሊጻ። ሰሜን ኮርያ ኣንጻር ደቡብ ኮርያ ዝቐንዐ ናይ ፕሮፓጋንዳ ወረቓቕቲ ከም እትነዝሕ ኣጠንቂቓ። ኣብ ብራዚል ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 1 ሚልዮን በጺሑ። 20 ሰነ መዓልቲ ሰማእታት ኤርትራ ኣብ ውሽጥን ወጻእን ብልዑል ሓበን ተዘኪራ። ብመልክዕ ጸብጻብ ንዝተዳለወ ትሕዝቶ ገረመስቀል ገረዝጊሄር ከቕርቦ እዩ። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ወጻእን ብልዑል ሓበን ተዘኪራ። ሎሚ ሰዓት 8 ንግሆ ኣብ መካነ መቓብር ሓርበኛታት ኣስመራ ኣብ ዝተኻየደ ኣብ ምንባር ዕምባባ ጥራይ ዝተሓጽረ ወግዓዊ ስነ ስርዓት፣ ፕረዚደንት ኢሳያስ ኣፈወርቂ ንክብሪ ናይቶም በጃ ሃገር ዝሓለፉ ጀጋኑ ኣኽሊል ዕምባባ ኣንቢሩ። ክቡር ፕረዚደንት ሃገረ ኤርትራ ኢሳያስ ኣፈወርቂ፣ ሰላም! ልክዕ ሰዓት 1 ድሕሪ ቀትሪ ምስ ኮነ ድማ፣ እቲ ልሙድ ብድምጺ ሓፋሽ ኤርትራን ኤሪቲቪን ብቐጥታ ዝምራሕ፣ ኣብ ውሽጢ ሃገርን ወጻእን ዝነብሩ ዜጋታት ኣኣብ ቤቶም ኮይኖም ዝሳተፍዎን ብሕልና ምስ ሰማእታቶም ዝራኸብሉን ሓባራዊ ናይ 1 ደቂቕ ዝክረ ሰማእታት መደብ ተኻይዱ። ትማሊ 19 ሰነ ምሸት፣ ህዝቢ ነቲ ብሃገራዊ ኣዋሃዲ ሽማግለ በዓላት ዝወጸ ንቅጥዕታት ማሕበራዊ ምፍንታት ኣብ ግምት ዘእተወ መደብ ብምኽባር፣ ኣብ ቤቱ ሽምዓ ብምውላዕ ሰማእታቱ ክዝክር ኣምስዩ። ኤሪቲቪን ድምጺ ሓፋሽ ኤርትራን 19ን 20ን ሰነ ምሉእ መደባተን ናብዛ ዕዝዝቲ ዕለትን ረዚን ትርጉማን ብምቕናዕ፣ ብምትሕብባር ሚኒስትሪ ዜና፣ ሚኒስትሪ ምክልኻል፣ ኮሚሽን ባህልን ስፖርት፣ ቤት ጽሕፈት ኢሚግሬሽንን ዜግነትን፣ ፖሊስ፣ ሃማመተአን ምምሕዳር ዞባ ማእከልን ዝተሰናደወ ሰነዳዊ ፊልምታት፣ ድራማታትን ጣዕመ ዜማታትን ዘጠቓልል ትሕዝቶታት ይፍነዋ ኣለዋ። እዚ ከምዚ ኢሉ እንከሎ፣ ኣብ ዞባታት ደቡብ፣ ሰሜናዊ ቀይሕ ባሕሪ፣ ዓንሰባ፣ ጋሽ ባርካን ደቡባዊ ቀይሕ ባሕርን ትማሊ 19 ሰነ ህዝቢ ኣብ ገዝኡ ሽምዓ ብምውላዕ ሰማእታቱ ክዝክር እንከሎ፣ ሎሚ 20 ሰነ ድማ ብደረጃ ዞባ ኣብ መንደፈራ፣ ባጽዕ፣ ባረንቱ፣ ከረንን ዓሰብን ኣብ ዝተኻየደ ኣብ ምንባር ዕምበባ ዝተሓጽረ ስነ ስርዓት፣ ኣመሓደርቲ ናይተን ዞባታት ኣብ መቓብር ሓርበኛታት ዕታር ዕምበባ ኣንቢሮም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኣቡዳቢ፣ ዱባይን ሕቡራት ኢማራት ዓረብ፣ ከምኡ እውን ኣዶሓ ቀጠር፣ ዝኽሪ 20 ሰነ መዓልቲ ሰማእታት ኤርትራ ብልዑል ሓበን ዘኪሮም። እቲ ሽምዓ ብምውላዕ ዝተኻየደ ናይ ዝኽሪ መደብ፣ ምስ ህልው ኩነታት ለበዳ ኮሮና፣ ሕግታት ዝነብሩለን ሃገራት ብዘፍቅዶ ኣገባባት ከም ዝተኻየደ ካብቲ ቦታ ዝበጽሓና ሓበሬታ ኣነጺሩ። ኣብቲ ውሱን ተሳትፎ ዝነበሮ ስነ ስርዓት፣ 20 ሰነ ሽምዓን ጠዋፍን ብምብራህ ጥራይ ዘይኮነ፣ ምስ ሰማእታትና ብመንፈስ ተራኺብና ሕድሮም ንምትግባር መብጽዓና እንሐድሰላ፣ ከምኡ እውን ብዛዕባ ዝሓለፈ ጉዕዞና ንነብስና እንሓተላ ረዛን ዕለት ምዃና ዝገልጽ መደረታት ቀሪቡ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ደቡባዊ ቀይሕ ባሕሪ ከባቢ ዓሰብ ኣብ ዝርከብ ማእከል ንቡር ናይ ውሸባ ግዜኦም ዝዛዘሙ ዜጋታት ሎሚ 20 ሰነ ኣብ ዝተገብረ ናይ ላቦራቶሪ ምርመራታት ሓደ ሰብ ብኮሮና ቫይረስ ከም ዝተለኽፈ ተረጋጊጹ ኣሎ። እዚ ዜጋ ኣብ ዝሓለፈ ሳምንታት ካብ ጅቡቲ ዝተመልሰ እዩ። ከምቲ ክግለጽ ዝቐነየ፣ ምንቅስቓስ ህዝቢ ካብ ሓደ ሃገር ናብ ካልእ ተኣጊዱ እኳ እንተሎ፣ ዋሕዚ ካብ ጎረባብቲ ሃገራት ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ዝምለሱ ዜጋታት ቀጻሊ እዩ ዘሎ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 143 በጺሑ ኣሎ። 39 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 104 ድማ ኣብ ሆስፒታል ተዓቒቦም ኣለዉ። ሚኒስትሪ ጥዕና፣ 20 ሰነ 2020። ኣብ ዞባ ዓንሰባ ኣብ ዝሓለፈ ዓመት 28 ሚልዮን ናቕፋ ደበስ ንስድራ ሰማእታት ተኸፊሉ። ብመሰረት ሓበሬታ ጨንፈር ሚኒስትሪ ዕዮን ማሕበራዊ ድሕነትን፣ እቲ ደበስ ኣብ ትሽዓተ ንኡስ ዞባታት ንዝርከቡ ስድራ ቤታት ብሕሳብ 500 ናቕፋ ኣብ ወርሒ ዝተኸፍለ እዩ። ብዘይካዚ፣ ኣብ ዝሓለፈ ሓሙሽተ ኣዋርሕ ናይ 2020 ኣብ ውሽጥን ወጻእን ዝነብሩ ግዱሳት ዜጋታት ብዝወሰድዎ ሓላፍነት ምንባይ ስድራ ስዉኣት ልዕሊ 1,040,000 ናቕፋ ከም ዝኸፈሉ እቲ ሓበሬታ ብተወሳኺ የነጽር። ምንባይ ስድራ ሰማእታት ንመንግስቲ ጥራይ ዝግደፍ ስለ ዘይኮነ፣ ንስድራ ሰማእታት ዝጥውሩ ወገናት ይስስኑ ምህላዎም ዝሓበረ ጨንፈር ሚኒስትሪ ዕዮን ማሕበራዊ ድሕነትን፣ ነዚ ሰናይ ሃገራዊ ተግባር ኩሉ ክስዕቦ ኣዘኻኺሩ። መንግስቲ ኤርትራ ወርሓዊ ንነፍሲ ወከፍ ስዉእ 500 ናቕፋ ደበስ ክህብ ካብ ዝጅምር፣ ኣብ ዝሓለፈ 15 ዓመታት ኣስታት 5 ቢልዮን ናቕፋ ከም ዝኸፈለ ሰነዳት ሚኒስትሪ ዕዮን ማሕበራዊ ድሕነትን የነጽር። ኣብ ከተማ ኣፍዓበት ዝነጥፉ ሰራሕተኛታት ጨናፍር ሚኒስትሪታትን ካልኦት ኣካላት መንግስትን ዘዋጽእዎ 12,000 ናቕፋ ብጥረ ገንዘብ ንሸሞንተ ጠዋሪ ዘይብለን ጽጉማት ስድራ ስውኣት ይወሃብ ኣሎ። እዚ ኣብ ሰለስተ እብረ በብ4,000 ናቕፋ ዝወሃብ ገንዘብ፣ ድሮ እቲ ቀዳማይ እብረ ተግባራዊ ኮይኑ ከም ዘሎ፣ እቲ ዝተረፈ ድማ ብኸምኡ መልክዕ ክወሃብ ምዃኑ ካብ ኣወሃሃድቲ ናይቲ መደብ መንእሰይ ኣሕመድ ኣብር ገሊጹ። ብዘይካዚ፣ ነተን ስድራ ቤታት ኣብ ምህናጽን ምጽጋንን ገዛውትን ካልእ ዘድሊ ሓገዛት ኣብ ምቕራብን ንምትሕግጋዝን ዝተበገሰ ሓሳብ ከም ዘሎ ዝጠቐሰ መንእሰይ ኣሕመድ፣ ኣብ መጻኢ ንካልኦት ስድራ ስውኣት ተመሳሳሊ ደገፍ ከም ዝግበር ኣፍሊጡ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጅብ ኣብ ዝሃቦ ቃል፣ ነቲ ብሰራሕተኛታት መንግስቲ ዝተወስደ ተበግሶ ድሕሪ ምምስጋን፣ እቲ ደገፍ ኣብ ቅንያት ዓመታዊ ዝኽሪ ስውኣት በቲ ሓደ፣ ኣብ እዋን መኸተ ኮቪድ-19 ድማ በቲ ካልእ ምዃኑ ዕዙዝ ትርጉምን ኣገዳስነትን ከም ዘለዎ ኣብሪሆም። ኣብ ንኡስ ዞባ ሓልሓል ብ16 ሰነ ዝሃረመ ብህቦብላን በረድን ዝተሰነየ ብርቱዕ ዝናብ ኣብ ህንጻታትን ዘራእትን ዕንወት ከም ዘውረደ ወኪል ኤሪና ሓቢሩ። በቲ ተፈጥሮኣዊ ሓደጋ ትሽዓተ መንበሪ ኣባይቲ ክፈርስ እንከሎ፣ ዚንጎታት ናይ መባእታ ቤት ትምህርቲ ስዉእ ዓብደላ ዲጎል ድማ ተቐንጢጦም። ብዘይካዚ 10 ሄክታር መሸላን 2 ሄክታር ኣሕምልትን ብበረድ ክድምሰስ እንከሎ፣ ኣብ ኣግራብ ኣራንሺ፣ ሜለ፣ ለሚን፣ ማንጉስን ከፊላዊ ዕንወት ወሪዱ። ሓላፊ ቤት ጽሕፈት ሕርሻ እቲ ንኡስ ዞባ መንእሰይ ወልደንኪኤል ብርሃነ ኣብ ዝሃቦ ሓበሬታ፣ ዓመት መጸ ተመሳሳሊ ሓደጋታት ከም ዘጋጥም ብምጥቃስ፣ ኣብ መባእታ ቤት ትምህርቲ ስዉእ ዓብደላ ዲጎል ዝወረደ ዕንወት ሎሚ ዓመት ንሳልሳይ ዓመት ምዃኑ ገሊጹ። ብ14 ሰነ ኣብ ንኡስ ዞባ ኣስማጥ ብዝተኸስተ ተመሳሳሊ ሓደጋ ኣብ መባእታን ማእከላይን ደረጃ ቤት ትምህርቲ ጃኒ ከፊላዊ ዕንወት ከም ዝወረደ ደንጉዩ ዝበጽሓና ሓበሬታ ኣፍሊጡ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜናታት ሒዘ ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ቱርኪ ነቲ ካብ 2011 ኣብ ሊብያ ዝቕጽል ዘሎ ወተሃደራውን ጸጥታውን ቅልውላው ንምህዳእ ምስ ኢጣልያ ሓቢራ ከም እትሰርሕ ገሊጻ። እታ ሃገር ነዚ ዝሓበረት ሚኒስተራት ጉዳያት ወጻኢ ክልቲኤን ሃገራት ትማሊ 19 ሰነ ድሕሪ ዘካየድዎ ርክብ እዩ። ቱርክን ኢጣልያን ጉዳይ ሊብያ ብሰላም ንምዕራፍ ዝካየድ ዘሎ ዲፕሎማስያዊ ጻዕሪ ንቕድሚት ንምድፋእ ከም ዝተሓባበራ ኣብቲ ርክብ ተረዳዲኤን። እዚ ከምዚ ኢሉ እንከሎ፣ ኤውሮጳዊ ሕብረት ኣብ ልዕሊ ሊብያ ጸኒዑ ንዘሎ ናይ ኣጽዋር እገዳ ንምትግባር ኣብ ማእከላይ ባሕሪ ዘካይዶ ዘሎ ወተሃደራዊ ስርሒት ንዕጡቓት ወገናት ዘርብሕ ምዃኑ ቱርኪ ወቒሳ። እቲ ሕብረት ኣጽዋር ናብ ሊብያ ከይሓልፍ ንምዕጋት ከም ዝነጥፍ እኳ ይገልጽ እንተሎ፣ ብኸሊፋ ሓፍተር ዝምርሑ ዕጡቓት ወገናት ግና ነቲ ተኸልኪሉ ዝበሃል ዘሎ ኣጽዋር ከም ዘይሰኣንዎ ሓቢራ። ሰራዊት መንግስቲ ሊብያ ብደገፍ ቱርኪ ኣንጻር ተቓወምቲ ወገናት ኣብ ዘካይዶ ዘሎ ውግእ ጽቡቕ ገስጋስ የመዝግብ ከም ዘሎ እዩ ዝግለጽ ዘሎ። ንተጻረርቲ ወገናት ወተሃደራዊ ደገፍ ዝህባ ዘለዋ ሃገራት ነቲ ኩነታት መመሊሱ የብእሶ ከም ዘሎ ናይ ቀረባ ተዓዘብቲ ይሕብሩ። ሰሜን ኮርያ ኣንጻር ደቡብ ኮርያ ዝቐንዐ ናይ ፕሮፓጋንዳ ወረቓቕቲ ክትነዝሕ ምዃና ኣጠንቂቓ። እቲ ስጉምቲ መልሰ ግብሪ ናይቲ ብወገን ደቡብ ኮርያ ዝተፈጸመ ተመሳሳሊ ተግባር ምዃኑ ማዕከናት ዜና ንሰብ መዚ ሰሜን ኮርያ ብምጥቃስ ኣቃሊሐን። መጠን እቲ ዝንዛሕ ወረቓቕቲ ካብቲ ናይ ደቡብ ኮርያ ዝበዝሐ ክኸውን ምዃኑ ዝሓበረት ሰሜን ኮርያ፣ ንነፍሲ ወከፍ ስጉምቲ ደቡብ ኮርያ ተመሳሳልን ተመጣጣንን መልሰ ግብሪ ከም እትህበሉ ኣፍሊጣ ኣላ። ኣብ መንጎ ክልቲአን ሃገራት ሓድሽ ወተሃደራዊ ምትፍናን ተኸሲቱ ኣብ ዘለወሉ እዋን፣ ሰሜን ኮርያ ናብ ዶብ ገዚፍ ሰራዊት ከተዋፍር ከም እትኽእል ከተጠንቅቕ ጸኒሓ ኣላ። ምስ ደቡብ ኮርያ ዝጸንሓ ናይ ቴሌፎን መስመር ዝበተኸት ሰሜን ኮርያ፣ ንቤት ጽሕፈት ሕብረት ክልቲአን ሃገራት ከም ዘዕነወቶ ጸብጻባት የረድኡ። በዚ ድማ ኣብ ሓውሲ ደሴት ኮርያ ሓድሽ ደበና ኲናት ኣንጸላልዩ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ብሰንኪ ጸጥታዊ ዘይምርግጋእ ጽላት ጥዕና ኣፍጋኒስታን ብኸቢድ ተሃስዩ ከም ዘሎ ጸብጻባት እታ ሃገር ይጠቕሱ። ከም ሳዕቤኑ ሚልዮናት ኣፍጋናውያን ብሕጽረት መሳለጥያታት ጥዕና ተጸጊሞም ምህላዎም እቶም ጸብጻባት ብተወሳኺ የረድኡ። ዕጡቕ ጉጅለ ጣሊባን ብዘካየዶ ዘሎ መጥቃዕትታት ብርክት ዝበላ ትካላት ጥዕና ስርሐን ከቋርጻ ከም እተገደዳ እዮም ሰብ መዚ ኣፍጋኒስታን ዝሕብሩ። መንግስቲ ኣፍጋኒስታን ኣብዚ እዋን እዚ ኣንጻር ለበዳ ኮሮና ቫይረስ ዘካየዶ ዘሎ ጻዕሪ ብሰንኪ እቲ ጸጥታዊ ዘይምርግጋእ ከምቲ ዝድለ ይግስግስ ከም ዘየለ እዩ ዝግለጽ። ብሰንኪ እቲ ጸጥታዊ ጸገም ጽላት ጥዕና ጥራይ ዘይኮነ፣ ጽላት ትምህርቲ እውን ብኸቢድ ተሃስዩ ከም ዘሎ ንኹነታት እታ ሃገር ብቐረባ ዝከታተሉ ወገናት ይዛረቡ። ኣብ ኣፍጋኒስታን ኣብ 2001 ድሕሪ ዝተኻየደ ግዳማዊ ወተሃደራዊ ምትእትታው ጸጥታዊ ኩነታት እናንቆልቆለ ከም ዝመጸ፣ ብሰንኩ ድማ ማሕበረ ቁጠባዊ ገስጋስ ናብ ዝተሓተ ደረጅኡ ከም ዝወረደ ይግለጽ። ሚኒስትሪ ጥዕና ብራዚል ብ19 ሰነ ኣብ ዘውፅኦ ዕለታዊ ጸብጻብ ኣብ ውሽጢ 24 ሰዓታት ምስ ዝተመዝገበ ልዕሊ 51,000 ሓድሽ መልከፍቲ ደሚርካ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 1 ሚልዮን ከም ዝዓረገ፣ መጠን ሞት ድማ ናብ 50,000 ከም ዝተጸጋግዐ ኣፍሊጡ። እዚ ቅልጡፍ ናህሪ ንዘሎ ሸለልትነት ዝዓብለሎ ኣካይዳ ዘጉልሕ ምዃኑ ዝገልጹ ክኢላታት ጥዕና፣ ዜጋታት ቅጥዕታት ማሕበራዊ ምርሕሓቕ ከኽብሩን ንጽህና ክሕልውን ንዝገብርዎ ጻውዒት ኣሐይሎም ኣለዉ። እንተኾነ ግን መንግስቲ ብራዚል እቲ ለበዳ ካብቲ ዝወሃብ ዘሎ ጸብጻባት ዝተሓተ ምዃኑ ብምሕባር፣ ቁጠባ ንምብርባር ምምሕዳራት ክፍላተ ሃገር ኣጽኒዐንኦ ንዘለዋ እገዳታት ከፋኹሳ እዩ ዝጽውዕ ዘሎ። መንግስቲ ብራዚል ቁጠባ ሃገሩ ኣብዚ ዓመት እዚ ብሰንኪ ለበዳ ኮሮና ቫይረስን ንምቁጽጻሩ ተወሲዱ ዘሎ ስጉምትን ብ4.7 ሚእታዊት ከንቆልቁል ከም ዝኾነ ኣሚቱ ኣሎ። ልዕሊ 1.7 ሚልዮን መልከፍትን ኣስታት 72,000 ሞትን ተመዝጊቡላ ኣብ ዘሎ ደቡብ ኣሜሪካ፣ መጠን መልከፍቲ ብልዑል ናህሪ ምዕራጉ ወሲደንኦ ንዝጸንሓ ናይ ምፍዃስ ስጉምቲ ዳግመ ግምት ክገብራሉ ተገዲደን ኣለዋ። መንግስቲ ቺለ ጸኒዑ ንዘሎ እገዳታት ምንቅስቓስን ማሕበረ ቁጠባዊ ንጥፈታትን ኣብ ልዕሊ ዝጠሓሱ ክሳብ 5 ዓመት ማእሰርቲ ዝበጽሕ ፍርዲ ክብየን ምዃኑ ፕሬዚደንት ሰባስቲያን ፒኔራ ብ18 ሰነ ኣብ ዝሃቦ ጋዜጣዊ መግለጺ ኣጠንቂቑ እዩ። መንግስቲ ኮስታሪካ ድማ ኣብ ዝሓለፈ 24 ሰዓታት ልዕሊ 119 ሓድሽ መልከፍቲ ብምምዝጋቡ ጠቕላላ ቁጽሪ ዝተለኽፉ ናብ ልዕሊ 2,000 ክብ ከም ዝበለ ብምንጻር ንኹሉ ተገይሩ ዝጸንሐ ምፍዃስ እገዳታት ዳግማይ ከም ዘጽንዖ ኣፍሊጡ ኣሎ። ብኻልእ ወገን ኣብ ኣሜሪካ ኣብ ዝሓለፈ 24 ሰዓታት ልዕሊ 33,000 ሓድሽ መልከፍቲ ብምምዝጋቡ ጠቕላላ ብኮሮና ናይ ዝተለኽፉ ሰባት ቁጽሪ ናብ ኣስታት 2.3 ሚልዮን ተጸጊዑ ኣሎ። መንግስቲ ማሊ ጸጥታ ምውሓስን ድሕነት ዜጋታት ኣብ ምርግጋጽን ኣበርቲዑ ክሰርሕ ዝጽውዑ ዓሰርተታት ኣሽሓት ሰልፈኛታት ብ19 ሰነ ኣብ ጎደናታት ርእሰ ከተማ ባማኮ ሰላማዊ ሰልፊ ኣካይዶም። ሰልፈኛታት ኣብ ማእከላይን ሰሜናውን ሸነኽ እታ ሃገር እናገደደ ዝመጽእ ዘሎ ጸጥታዊ ውድቀት፣ መጥቃዕትታት ሽበራውያን ቀቢላዊ ግጭትን ንምፍታሕ መንግስቲ እጃሙ ከም ዘይገበረ እዮም ዝወቕሱ። ብዘይካ እዚ ሰልፈኛታት ብሰንኪ እቲ ጸጥታዊ ውድቀት ማሕበረ ቁጠባዊ ኩነታቶም ብኸቢድ ብኣሉታ ተጸልዩ ከም ዘሎ ዝገልጽ ጭርሖታት ኣቃሊሖም። ኣብ ማሊ ምስ ኣልቃዒዳን ዳዕሽን ምትእስሳር ከም ዘለዎም ዝግለጹ ሽበራውያን ሓይልታት ካብ 2016 ዘካየድዎ መጥቃዕትታት ብልዕሊ ሽዱሽተ ዕጽፊ ከም ዝዛየደ ዝሕብሩ ጸብጻባት፣ ንማሊ ብቐሊሉ ክፍታሕ ኣብ ዘይክእል ቀቢላዊ ምትፍናን ሸሚምዋ ከም ዘሎ ይገልጹ። ኣብቲ ሃገር ብዝተኻየደ ቀቢላዊ ግጭት ኣብዚ 2 ዓመታት ጥራይ ልዕሊ 200 ሰላማውያን ሰባት ከም ዝሃለቑን ዓሰርተታት ኣሽሓት ኣደዳ ምምዝባልን ስደትን ከም ዝኾኑን ጸብጻባት ሕቡራት ሃገራት ይሕብሩ። ኣሜሪካን ሩስያን ንምቁጽጻር ኣጽዋር ብሓፈሻ ኒውክለሳዊ ኣጽዋር ድማ ብቐንዱ ዝምልከት ኣቐዲሙ ብመራሕቲ ክልቲኤን ሃገራት ምርድዳእ ኣብ ዝተገብረሉ ነጥብታት ዘተኮረ ዝርርብ ኣብ ዝመጽእ ሰሙን ኣብ ኦስትርያ ከካይዳ ምዃነን ቤት ጽሕፈት ጉዳያት ወጻኢ ኣሜሪካ ብ19 ሰነ ኣብ ዘውጽኦ ጋዜጣዊ መግለጺ ኣፍሊጡ። ኣብቲ ዝርርብ ብወገን ኣሜሪካ ብፍሉይ ልኡኽ ፕረዚደንት ትራምፕ ማርሻል ብሊንግስሊያ፣ ብወገን ሩስያ ድማ ብምኽትል ሚኒስተር ጉዳያት ወጻኢ ሰርጌይ ሪያብኮቭ ዝተመርሑ ወከልቲ ክሳተፉ ምዃኖም ተገሊጹ። ፕረዚደንት ዶናልድ ትራምፕ ነቲ ኣብ 2010 ኣብ መንጎ ኣሜሪካን ሩስያን ዝተበጽሐ ስምምዕ ብሓድሽ ስምምዕ ንምትካል ዝካየድ ዝርርብ ቻይና ክትጽንበሮ ኣትሪሩ እኳ እንተተሓተተ፣ ብወገን ቻይና ግን ተቐባልነት ከም ዘይረኸበ ይፍለጥ። ሩስያን ኣሜሪካን ነፍሲ ወከፈን ካብ 1550 ንላዕሊ ስትራቴጂካዊ ኒኩለሳዊ ኣጽዋር ከይውንና ኣብ 2010 ዝተበጽሐ ስምምዕ ኣብ ዝመጽእ ወርሒ ለካቲት 2021 ከብቅዕ እዩ። ፕረዚደንት ትራምፕ ኣብ መንጎ ኣሜሪካን ሩስያን ዝግበር ስምምዕ ንምምዕባልን ኣፍራይነትን ጠቕላላ ኣዕነውቲ ኣጽዋር ዝውክል ከም ዘይኮነ ብምጥቃስ፣ ካልኦት ኒኩለሳዊ ኣጽዋር ዘማዕብላን ዘፍርያን ሃገራት ብሓፈሻ፣ ቻይና ድማ ብፍላይ ክትጽንበሮ ከም ዘለዋ እዩ ዝምጉት ዘሎ። ናይ መወዳእታ ዜና። ጽባሕ ሰንበት 21 ሰነ ዞባ ምብራቕ ኣፍሪቃ ኣብ ዝርከቦ ሰፊሕ ክፋል ዓለም ንደቓይቕ ዝጸንሕ ግርደት ጸሓይ ክኽሰት ምዃኑ ክኢላታት ጠፈራዊ ምርምር ሓቢሮም። እዚ ወርሒ ብመንጎ ምድርን ጸሓይን ኣብ እትሓልፈሉ እዋን ዝኽሰት ተፈጥሮኣዊ ክስተት፣ ናብ ምድሪ ክበጽሕ ዝግብኦ ጩራታት ብርሃን ብምኽዋሉ ዘጋጥም ኮይኑ፣ ብኣቆጻጽራ ኤርትራ ካብ ሰዓት 6:46 ንግሆ ከም ዝጅምር ግምታት ኣሎ። ግርደት ጸሓይ ብቐጥታ ብዓይኒ ክትሪኦ ምፍታን ጥዕናዊ ጸገማት ከም ዘውርድ ዝሕብሩ ክኢላታት፣ ብቐንዱ ኣብቲ ጎሊሑ ዝረኣየሉ ከባቢታት ዝነብሩ ጽባሕ 21 ሰነ ናብ ሰማይ ኣንቃዕሪሮም ካብ ምጥማት ክሕየቡ፣ እንተጠመቱ ድማ ፍሉይ መነጽር ክወድዩ ይመኽሩ ኣለዉ። ኣብ 2022 ክልተ ግዜ ግርደት ጸሓይ ክኽሰት ምዃኑ ዝሕብሩ ጸብጻባት፣ እቲ ካልኣይ ኣብ ዝመጽእ መፋርቕ ወርሒ ታሕሳስ ክኽሰት ምዃኑ ይሕብሩ። ክቡራት ተዓዘብትና፣ ንሎሚ ቀዳም ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ዘለኣለማዊ ዝኽሪ ንሰማእታትና። ብሩኽ ለይቲ።